ዝገብራ ከም በዓል ኢትዮጵያ፣ ኮሎምቢያ እየን። ኣብዚ እዋን እዚ ከዓ ኢትዮጵያ፣ ኮሎምቢያ ከም ቀደማ ኤክስፖርት ክትገብር ኣይትኽእልን እያ ዘላ። እቲ ቁፅሪ ጎዲሉ ኣሎ ኣብቲ ወርልድ ናይ ሙሉእ ዓለም ዕዳጋ ማለት እዩ። ስለ ፖለቲካል ክራይሲስ ዘለወን ክልቲአን ሃገር ኣብዚ እዋን እዚ ማለት እዩ፣ ኮሎምቢያን ኢትዮጵያን። ከምኡ ከዓ ቪየትናም ከማን ካብቲአን ዝዓበያ ሃገራት እያ። ኣብኡ ከዓኒ ቪየትናም፣ ብራዚል ክልቲአን ብብዝሒ ኤክስፖርት ዝገብራ እየን። ኣብ በዓል ብራዚል 40% ካብ ዝሓለፈ ዓመት ጥራዮም ኤክስፖርት ክገብሩ ዝኽእሉ። እዚ ከዓ እንታይ እቲ ምኽንያት ኣብኡ ድርቀት ነይሩ፣ ማይ ውሑድ ወቂዑ፣ ከምኡ ከዓኒ ፀሓይ ያ ብብዝሒ ነይሩ፣ ስለዚ ድርቀት ነይሩ ማለት እዩ። ስለዚ 40% ጎደሎ እዮም ኤክስፖርት ዝገብሩ ዘለዉ ካብ ዝሓለፈ ዓመት። ስለዚ እቲ ህዝቢ ከዓ ግን ቡን ከዓ ኣብ ሙሉእ ዓለም እንዳተፈተወ እዩ ዝመፅእ ዘሎ። ቀጻልስኒ ዓመት ካብ ዓመት እንዳበዝሐ እዩ ሰብ ቡን ዝሰቲ ዘሎ። ስለዚ እቲ ዋጋ ኣብዚ እዋን እዚ 30% ወሲኹ ኣሎ። ብሕጂ ከዓ ገና ክውስኽ እዩ። ምናልባት ከማን ርግፀኛ ኣይኮነን፣ ግን ምናልባት ኣብ ገሊኡ ሃገራት ከማን ዝስእንሉ ግዜ ክመፅእ ይኽእል እዩ ቡን፣ ብርከ ክሳብ ያ እቲ ኩነታት ዝረጋጋእ ማለት እዩ። ስለዚ እንድሕር ደሊኹም ቡን ኣብዚኣ ሕጂ ኣብዚ እዋን እዚ ብብዝሒ እንድሕር ገዚእኻ ቡን ከዓ ነዊሕ ክፀንሕ ይኽእል እዩ። ስለዚ ፀገም ኣይኮነን፣ ኣይወድቕን እዩ ቀልጢፉ። ካብቲ ነዊሕ ዓመታት ክትሕዞ ትኽእል እዩ። ብብዝሒ እንተገዚእኻዮ ይሓይሽ። ምናልባት ከማን እንድሕር ከም ዝቐፂሉ ሓደ ወይ ክልተ ክትገዝእ ከም ትኽእል ጥራይ ክገብሩኻ ይኽእሉ እዮም። ስለዚ ያ እቲ ዋጋ ርኢኻ ድዩ እቲ ብእዋኑ ኣቐዲምካ ብብዝሒ ምግዛእ ማለት እዩ፣ ቡን እንድሕር ትፈቱ ኮንካ። ካልአይቲ ነጥቢ ከዓ ኦላይቭ ኦይል። ኦላይቭ ኦይል ብጣዕሚ ፍትው እዩ ኣብ ሙሉእ ዓለም። ምስ ሰላጣ ድዩ ወይ ኣብ ዝኾነ ምግቢ ብብዝሒ ዝብላዕ እዩ። ቀንዲ ኤክስፖርት ዝገብርዎን ዓዲ ከዓ ስፔን፣ ኢታሊ፣ በዓል ግሪክ ገለ ከማን ይገብሩ እዮም፣ ግን ቀንዲ ስፔን፣ ኢታሊ እየን ብብዝሒ ኤክስፖርት ዝገብራ። ኣብዚ እዋን እዚ ግን 50%።